ቁፅሪ 4፣ I think this is very very important ንኩሉ ሰብ ማለት እዩ። They avoid sales and marketing ማለት እዩ። እዚኣ ብዛዕባ መሸጣ ቢዝነስ ማለት፣ by the way, listen፣ እንድሕር ዘይሸጥካ ቢዝነስ የለን። No sales, no business, literally። ምክንያቱ ንምንታይ እንተልኩምኒ፣ either product ወይ ድማ ሰርቪስ፣ ኣገልግሎት ወይ ድማ ንብረት እንድሕር ዘይሸጥካ ተምፅኦ ገንዘብ የልቦን። So ስለዚ ብዙሓት ሰባት they don't wanna learn ብዛዕባ ከመይ ጌርካ ሴልስ ትገብር፣ ከመይ ጌርካ ማርኬቲንግ ትገብር፣ ገዛ ርእስኻ ተላሊ፣ ቢዝነስካ ተላሊ፣ ከመይ ጌርካ እቲ ዘለካ ቢዝነስ ኣጉሊሑ ናብ ብዙሓት ሰባት ከም ዝበፅሕ ትገብር፣ ብዙሓት ሰባት ተጠላብነት ከም ዘለዎ ትገብር። They don't know, they don't want to even know። ከምኡ ከም ዘሎ ከማን ኣይፈልጡን እዮም ማለት እዩ። Just ትራዲሽናል ኣካይዳ ወይ ድማ በቲ ባህላዊ ዝኾነ ኣካይዳ ይኸዱ እሞ ቀልጢፎም ከዓ እንታይ ይገብሩ? ኢዶም ይህቡ ማለት እዩ። ቁፅሪ 5፣ ሰባት፣ መብዛሕትኦም ሰባት ካብ ዝረኣኹም ኣብ ቢዝነስ ፌል ዝገብሩ፣ they think small፣ ንእሽተይ እዮም ዝሓስቡ ማለት እዩ። ንእሽተይ ምሕሳብ ኩሉ ግዜ ንእሽተይ ስራሕ ኢኻ ትሰርሕ፣ ንእሽተይ ውፅኢት ኢኻ ተምፅእ ማለት እዩ። ኣብ ክንድኡ ግን think big፣ ዓቢ ሕሰብ። ምክንያቱ ናብ ወርሒ ሓሲብካ እንድሕር ወርሒ ዘይሰልጥካ፣ at least ትሕቲ ወርሒ ዘሎ ነገራት ክትረክብ ኢኻ ማለት እዩ። So እንድሕር ናይ 1 ሚልዮን ቢዝነስ ክገብር እየ ዝመፅእ ዘሎ 10 ዓመት ኢልካ፣ 1 ሚልዮን እንተዘይገርካ at least 800,000 ዶላር ክትገብር ኢኻ። እንድሕር 10 ሚልዮን ኢልካ ከዓ 2 ሚልዮን 3 ሚልዮን ዝኸልኣካ የለን።